ሰላም ክቡራት ተዓዘብቲ ኣርቤል ቲቪ ኢንተርቴይንመንት፣ ከመይ ትቕንዩ? ንሎሚ እምበኣር ብዛዕባ ሞዳል ዜትሰ ሒዘልኩም መፂአ ኣለኹ። ሰላም ምክትታል። ናይ ሎሚ እምበኣር ኣርእስትና ብዛዕባ ሞዳል ዜትሰ ከመይ ጌርና ኣብ ሕቶ ከምኡ እውን ኣብ መልሲ ከም ንጥቀመሉ ክንርኢ ኢና። ንኣብነት ኣብ ፍራግን ኣብ ሕቶ ክኸውን ከሎ ኣብ ሞዳል ዜትሰ ቪ ክኸውን ከሎ ኩሉ ግዜ ብኸመይ ማለት እዩ፣ ከምዚ ኢና ንጥቀመሉ ማለት እዩ። ቪ፣ ቮዶሽ፣ auf welche Art፣ auf welche Weise፣ እዚኦም ብምልኦም ልክዕ ከም ቪ ኮይኖም የገልግሉ። ሓደ ዓይነት ጌርና ኢና ንጥቀመሎም። እዚ ክብል ከለኹ ከዓ ከም ሞዳል ዜትሰ ናይ ፍራግን ከም ሕቶ ገይሮም ዘገልግሉ ማለት እዩ። ክንምልስ ከለና እምበኣር ከም ካልእ ኣለና። ክንምልስ ከለና ከዓ ኩሉ ግዜ ኢንዴም ዳዶሽ ኢልካ ትምልስ ማለት እዩ። ወይ ብኢንዴም ክትሰርሕ ኢኻ ወይ ከዓ ብዳዶሽ ክትሰርሕ ኢኻ። ኢንዴም ማለት እንታይ ማለት እዩ? በቲ ማለት እዩ። ከምቲ ኣብ ዲክሽነሪ ዝረኣኽዎ ቃል ንቓላ ኢንዴም ማለት በቲ ማለት እዩ። ዳዶሽ ማለት ከዓ ብኡ ኣቢሉ ማለት እዩ። ኦኬ ጉድ። ገለ ኤግዛምፕል ኣለና እምበኣር። ሞዳል ዜትሰ ከም ሕቶ ንኣብነት ከመይ ኢልና ንጥቀም ንኽእል? ንኣብነት ብቪ ንጀምር። Wie kann man das Herz einer Frau erobern? እንታይ ማለት እዩ? መጀመርታ ኤርኦበርን ማለት ከምዚ ምርካብ ማለት እዩ፣ ቢኮምን። ሕጂ ንኣብነት wie kann man das Herz einer Frau erobern? ብኸመይ ናይታ ጓል ኣንስተይቲ ልብስ ክረኽቦ ይኽእል ወይ ከዓ ክዕወተሉ ይኽእል? ኤርኦበርን ክብል ከለኹ ወይ ምርካብ ወይ ከዓ ምዕዋት ማለት እዩ። ሕጂ እንታይ ይብል ኣለኹ? Wie kann man das Herz einer Frau erobern? ብኸመይ ናይታ ጓል ኣንስተይቲ ልቢ ክረኽቦ ይኽእል ወይ ከዓ ክዕወተሉ ይኽእል ይብል ኣለኹ ማለት እዩ። ሕጂ ልክዕ በታ ቪ ተጠቂምና ሕጂ ኣብ ሞዳል ዜትሰ ከም ሕቶ ክንቐርብ ከለና ብቪ ክንጅምር ንኽእል ኢና፣ ብቮዶሽ፣ auf welche Art፣ auf welche Weise፣ በዚኦም ብምልኦም ክንሰርሕ ንኽእል ኢና ማለት እዩ። ሕጂ ኣብ ካልኣይቲ እንተለትና wodurch kann man das Herz einer Frau erobern? ብኸመይ ገይሩ ሰብሲ ናይታ ሰበይቲ ልቢ ክረኽቦ ይኽእል? ኣብ ሳልሰይቲ ከዓ auf welche Art፣ auf welche Art kann man das Herz einer Frau erobern? ልክዕ die gleiche Bedeutung ኣለና ማለት እዩ። ልክዕ ሓደ ዓይነት ትርጉም ኣለና። እንታይ ደኣ እቲ ናይ ሕቶ ናይ ሞዳል ዜትሰ ጥራይ ዘለና ማለት እዩ። Auf welche Weise kann man das Herz einer Frau erobern? ብኸመይ ገይሩ ሰብ ናይታ ልቢ ሰበይቲ ክረኽቦ ይኽእል ወይ ከዓ ክዕወተሉ ይኽእል ማለት እዩ። ኦኬ ጉድ። ቫይታ ቀዳመይቲ wodurch kann man das Herz einer Frau erobern? እንታይ ኢና ክንምልስ ኢና? ብኸመይ ገይሩ ሰብ ናይታ ሰበይቲ ልቢ ክረኽቦ ይኽእል? ክትምልስ ከለኻ man kann das Herz einer Frau erobern, indem man ihr täglich Komplimente macht። እዚ ማለት ከዓ ሕጂ ኣብዚኣ መጀመርታ ክርዳእኩም፣ እዛ መጀመርታ ሰንተንስ ዘላ Hauptsatz und Nebensatz ቅድሚ ሕጂ ተማሂርናዮም ነርና ኢና። Hauptsatz ክበሃል ከሎ መጀመርታ ሓደ ሰንተንስ ብርእሱ ዝኽእል ክኸውን ከሎ፣ Nebensatz ክኸውን ከሎ ከዓ ሕጂ ንኣብነት man kann das Herz einer Frau erobern ትብል ዘላ እዚኣ Hauptsatz እያ። እታ Nebensatz ከዓ indem man ihr täglich Komplimente macht፣ እዚኣ ከዓ Nebensatz እያ ማለት እዩ። ኦኬ፣ ሕጂ ኣብ Hauptsatz እቲ ቨርብ ኣብ እንታይ ንረኽቦ? ኣብ zweite Position። Man kann das Herz einer Frau erobern፣ ካን ኣለና። ኣብ Nebensatz ድማ እቲ ቨርብ ኣበይ ኣሎ? ኣብ መወዳእታ ኣሎ። ሕጂ man kann das Herz einer Frau erobern፣ ሓደ ሰብ ነታ ሰበይቲ ልቢ ክረኽቦ ዝኽእል indem man ihr täglich Komplimente macht። ኮምፕሊመንት ማለት ከምዚ ንሓደ ንዓኣስ ፍሬንድሊሽ ክትኾን ኣለካ፣ ከምዚ ሕያዋይ ክትኾን ኣለካ፣ ክተስሕቕ ኣለካ፣ ክትፃወት ኣለካ፣ ዝኾነ ነገር ክተጨንቕ የብልካ ማለት እዩ። ምስኣ ዝሰማማዕ ማለት እዩ ኮምፕሊመንት። ሕጂ indem man ihr täglich Komplimente macht። Man kann das Herz einer Frau erobern, indem man ihr täglich Komplimente macht። እቲ ሰብ ናይታ ሰበይቲ ልቢ ክረክብ እንድሕር ኮይኑ፣ እንድሕር ኢንዴም እንድሕር መዓልታዊ ምስኣ ዝሰማማዕ ስራሓት ተገይሩ ማለት እዩ ይብላ ኣለኹ ማለት እዩ። Man kann das Herz einer Frau erobern, indem man ihr täglich Komplimente macht። እቲ ሰብ ናይታ ሰበይቲ ልቢ ክረክብ ተኾይኑ ክዕወተላ እንድሕር ኮይኑ መዓልታዊ እንድሕር መዓልታዊ ዝገብሮ ነገራት ምስኣ ዝሰማማዕ እንድሕር ኮይኑ ማለት እዩ። ጉድ። ኣብ ካልኣይቲ ከዓ Wie kann man das Herz einer Frau erobern? ከመይ ገይሩ ሓደ ሰብ ናይታ ሰበይቲ ልቢ ክዕወተሉ ይኽእል? Man kann das Herz einer Frau erobern, indem man sie auf Händen trägt. ናይታ ሰበይቲ ልቢ ክዕወተሉ ዝኽእል ሓደ ሰብ እንድሕር ብኢዳ እንድሕር ሒዝዋ ማለት እዩ። ከምዚ ብኢድካ ተተሓሒዝካ ትኸይድ ተኾንካ፣ ንኣብነት ንስኻ መሓዝቶ ነይርካ፣ መዓልታዊ ብኢዳ ሒዝዋ ዝኸይድ ተኾይኑ እቲ ሰብ ናይታ ሰበይቲ ልቢ ክሰብራ ክእል ማለት፣ ክዕወተሉ ክእል ማለት እዩ። ኦኬ። Wie kann man das Herz einer Frau erobern? ወይ ከዓ wodurch kann man das Herz einer Frau erobern? Man kann es erobern, indem man ihr stundenlang interessiert zuhört. እዚ ክብል ከለኹ ሓደ ሰብ ናይታ ሰበይቲ ልቢ ክዕወተሉ ዝኽእል ብዙሕ ሰዓታት እንድሕር ሰሚዕዋ እዩ። ጽን ኢልካ እንድሕር ሰሚዕካያ ከዓ ክዕወተላ ክእል እዩ ማለት እዩ። ሓደ ሰብ ክዕወተላ ክእል እዩ ጽን ኢሉ ዝሰምዓ እንተኾይኑ ማለት ነታ ጓል ኣንስተይቲ። ጉድ። ኦኬ፣ ሕጂ ከዓ Modalsätze ብዛዕባ dadurch ክንርኢ ኢና። Auf welche Art kann man Millionär werden? ሕጂ ካልእ ዓይነት እዚኣ፣ ብኸመይ ሓደ ሰብ ሚልዮነር ክኸውን ይኽእል? Man kann Millionär werden dadurch, dass man hart arbeitet. ወላ ሓንቲ ፍልልይ የብሉን indem und dadurch፣ ግን ኣብቲ ናይ ትርጉም ጥራይ፣ ኣብቲ ናይ ግራማቲክ ጥራይ እዩ። Man kann Millionär werden፣ ሓደ ሰብ፣ man kann Millionär werden dadurch፣ ሓደ ሰብ ሚልዮነር ክኸውን ዝኽእል እንድሕር ብዙሕ ጽዒሩ፣ ብዙሕ እንድሕር ሰሪሑ ማለት እዩ። ኦኬ። Auf welche Art ማለት ከዓ ልክዕ wie ማለት እዩ፣ ብኸመይ ማለት እዩ። Wie kann man oder auf welche Art kann man Millionär werden? Man kann Millionär werden dadurch, dass man hart arbeitet. Auf welche Art kann man Millionär werden? Man kann dadurch፣ ሕጂ ናይ dadurch ከዓ ብኻልእ ዓይነት መገዲ ከምዚ ገና ስርሕና ኢና። Man kann dadurch Millionär werden, dass man hart arbeitet. ሓደ ሰብ ሚልዮነር ክኸውን ዝኽእል ብዙሕ ምስ ሰርሕ እዩ ኢልካ ከዓ man kann dadurch Millionär werden, dass man hart arbeitet ኢልካ ክትሰርሕ ትኽእል ኢኻ። ኦኬ፣ ናይ መወዳእታ ብዛዕባ dadurch ሓንቲ ክንሰርሕ ኢና። Sag mal, wie bleibst du eigentlich so jung? እስኪ ንገረኒ፣ ከመይ ኢልካ ንስኻ መንእሰይ ኮንካ ክትነብር ትኽእል ማለት እዩ። Ich bleibe jung, indem ich viel Yoga mache. ኣነ መንእሰይ ኮይነ ክነብር ዝኽእል እንድሕር ብዙሕ ስፖርት ሰሪሐ። ዮጋ ማለት ልክዕ ከም ስፖርት እዩ። ስፖርት እንድሕር ብዙሕ ሰሪሐ መንእሰይ ኮይነ ክነብር ይኽእል። Ich bleibe dadurch jung, dass ich viel Gemüse esse. ኣነ መንእሰይ ኮይነ ክነብር ዝኽእል እንድሕር ኣሕምልቲ ብዙሕ በሊዐ ማለት እዩ። እምበኣር ዝኸበርኩም ሰማዕቲ ኣርባዕተ ቲቪ ኢንተርቴይንመንት፣ ኣብ መወዳእታ ብዛዕባ እዚኣ sag mal bitte, wie bleibst du eigentlich so jung ትብል ዘላ ኣብ ኮመንት ጸሓፉ። ናይ ሎሚ ኣርእስትና እምበኣር ብዛዕባ irgendwann irgendwo ክኸውን እዩ። ስለዚ ብጽሞና ኩልና ንከታተል። ኦኬ፣ መጀመርታ irgendwann ማለት እንታይ ማለት እዩ? Irgendwann ማለት ሓደ መዓልቲ ማለት እዩ። Irgendwo ማለት እንታይ ማለት እዩ? ሓደ ቦታ ማለት እዩ። ሶሪ፣ ኣብዚ ሓደ ቦታ ድያ? ሓደ ቦታ ማለት እዩ። ሕጂ መጀመርታ ነዚአን እንድሕር ፈሊጥናየን ክንደናገር ኣይንኽእልን ኢና ማለት እዩ። ኦኬ፣ ሕጂ ሰንተንስ ኣለና። Irgendwann sehen wir uns። ሓደ መዓልቲ ክንርአ ኢና ማለት ሲ፣ ሓደ መዓልትስ ክትርአ ኢኻ ማለት እዩ፣ ትብል ኣለኻ ማለት እዩ። Irgendwo sehen wir uns። ኣብ ሓደ ቦታ ክንርአ ኢና ማለት ትብል ኣለኻ ማለት እዩ። Irgendwo፣ ኣብ ሓደ ቦታስ ክትራኸብ ኢኻ። Irgendwo sehen wir uns። Irgendwann sehen wir uns። ሕጂ እቲ ፍልልይ እንታይ እዩ? እቲ irgendwo ክኸውን ከሎ ኣብ ሓደ ቦታ ትራኸብ ከለኻ፣ ኣብ ሓደ ቦታ ሕጂ ንኣብነት ኣብ ሚንሽን ክኸውን ከሎ ክኸውን ይኽእል። ሕጂ ንኣብነት ምስ ሓደ ሰብ ትዕልል ምሽ፣ ኣብ ሓደ ቦታ ክንራኸብ ኢና ትብል። ሻለካ ውሱን ኣይኮነን፣ ግን ኣብ ሓደ ቦታ። Irgendwo sehen wir uns. Irgendwann sehen wir uns ክትብል ከለኻ ከዓ ሓደ ግዜስ ክንራኸብ ኢና። ሕጂ ንኣብነት ምስ ስድራኻ ትናፍቖም ማለት፣ ሕጂ ሓደ መዓልትስ ንስድራና ክንሪኦም ኢና ትብል ማለት እዩ። Irgendwann sehen wir unsere Familie ትብል ማለት እዩ። ሕጂ እቲ irgendwann ማለት ሓደ መዓልቲ ክኸውን ከሎ፣ እቲ irgendwo ክኸውን ከሎ ከዓ ሓደ ቦታ ማለት እዩ። ኦኬ። Gibt es hier irgendwo eine Bank? ሕጂ ኣብዚ ቦታ ባንክ ኣሎ ዶ? ሕጂ ንኣብነት ሽፓርካሰ ክኸውን ይኽእል፣ ወላ ዝተፈላለየ ፎልክስባንክ ክኸውን ይኽእል፣ ዝተፈላለየ። Gibt es hier irgendwo eine Bank? ሕጂ ንኣብነት ኣብ ሓደ ከተማ ትኸይድ፣ ኣብቲ ከተማ ምስ ከድካ ይጠፍኣካ፣ ዝኾነ ባንክ ትደሊ። Gibt es hier irgendwo eine Bank ትብል። ኣብዚ ቦታ እዚ ዝኾነ፣ ኣብዚ ቦታ እዚ ባንክ ኣሎ ዶ ትብል። ወይ ከዓ Gibt es hier irgendwo einen Geldautomat? ኣብዚ ከባቢ ወይ ኣብዚ ቦታ ኣሎ ድዩ ናይ ገልድኣውቶማት፣ ናይ ገንዘብ ትውፃሉ ማለት እዩ፣ ኣሎ ድዩ ትብል። ሕጂ ማለት ሲ ከደናገርና ዘይብሉ irgendwo irgendwann ሲ ክልቲኡ ፍልልዩ፣ wann ክንብል ከለና መዓስ እዩ፣ wo ክትብል ከለኻ ኣበይ እዩ። ሕጂ wo ክትብል ከለኻ ናይ ቦታ ምልክት ከስምዕ ከሎ ኣብዚ ማለት እዩ። ከነፅረልኩም ብሓፂሩ wann ማለት መዓስ ማለት እዩ። Wo ማለት ከ ኣበይ ማለት እዩ። ሕጂ ክትርዳእና፣ wo ክትብል ከለኻ ናይ ቦታ ክትገልፅ ከለኻ፣ wann ከዓ ናይ ግዜ ትገልፅ ኣለኻ ማለት እዩ፣ ናይ ግዜ። ስለዚ irgendwann ክትብል ከለኻ ሓደ መዓልቲ ትብል ኣለኻ። Irgendwo ክትብል ከለኻ ሓደ ቦታ ትብል ኣለኻ። ሕጂ ኣለውና irgendwas፣ irgendwie፣ irgendwelche ኣለውና። ሕጂ እዚኦም ለማዓንቲ irgendwann und irgendwo ክገልፅ እየ። ኣብ ዝመፅእ ቪድዮ ከዓ irgendwas፣ irgendwie ክገልፅ ክፍትን እየ ማለት እዩ። በብክልተ ገይረ ክገልፀሎም ክፍትን እየ ደሓን። ኦኬ፣ እዚ ሂንት ተረዲና ክኸውን ተስፋ ገብር ማለት እዩ። Irgendwann sehen wir uns ክብል ከለኹ ሓደ መዓልቲ፣ ሕጂ ንሓደ ሰብ ኣይትፈልጦም ክትኸውን ትኽእል፣ ወይ ርኢኻ ዘይትፈልጥ ክትኸውን ትኽእል። Irgendwann sehen wir uns ትብሎ፣ ሓደ መዓልትስ ክንረአ ኢና፣ መዓስ ግን ኣይፍለጥካ። Irgendwo ክትብል ከለኻ ከዓ ምስ ሰብ ወላ ትፋለጥ ተኾንካ ኣበይ ከም ትራኸብ ኣይፍለጥካን፣ ኣበይ ማለት እዩ። Irgendwo ማለት ብሓፂሩ ብዛዕባ ቦታ ትገልፅ ኣለኻ። Irgendwo ኣበይ ክትራኸብ ከም ዘለካ ምስቲ ሰብ ኣይተፈለጥካን ኣለኻ። ኣብ ፍራንክፈርት ክኸውን ይኽእል፣ ዘይወሰንካሉ ማለት እዩ። Irgendwann ክኸውን ከሎ ከዓ ትትራኸበሉ ግዜስ መዓስ ምዃኑ ክትገልፅ ከለኻ irgendwann sehen wir uns። ኦኬ፣ ሕጂ በሪሃና ክኾና ተስፋ ይገብር። ሕጂ ብዚ ከዓ Gibt es hier irgendwo eine Bank? ኣብዚ ከባቢ፣ ኣብዚ ቦታ ባንክ ኣሎ ዶ ትብል ኣለኻ። Gibt es hier irgendwo einen Geldautomat? ኣብዚ ቦታ እዚ ናይ ሰልዲ ኣውቶማት ኣሎ ዶ ትብል ኣለኻ ማለት እዩ። ኦኬ። Hast du morgen irgendwann Zeit? ጽባሕ ግዜ ኣለካ ዶ? መዓስ፣ ሰዓት ክንደይ ገለ ኣይትወሰንን ኣሎ። Irgendwann ግዜ ኣለካ ዶ? ኣብ ዝኾነ ሰዓት ማለት እዩ። ሕጂ ንኣብነት ኣብ ዝኾነ ግዜ ኣለካ ዶ? Irgendwann ክትብል ከለኻ ሕጂ ሰዓት 8 ክኸውን ይኽእል፣ ሰዓት 10፣ ኣብቲ ናይ ጽባሕ ዘሎ ሲ ካብ ንግሆ ክሳብ ምሸት ሲ irgendwann ግዜ ኣለካ ዶ ትብል ኣለኻ ማለት እዩ። Hast du morgen irgendwann Zeit? ጽባሕ ግዜ ኣለካ ድዩ? ኣለንን የብለይን ክብለካ ይሽዑ ማለት እዩ። Ich will irgendwann nach Frankfurt kommen. ኣነ ሓደ መዓልቲ ንፍራንክፈርት ክመጽእ እየ እል ኣለኹ። Ich will ይደሊ ኣለኹ። Ich will irgendwann nach Frankfurt kommen. ኣነ ሓደ መዓልቲ ንፍራንክፈርት ክመጽእ ይደሊ ኣለኹ። ወይ ከዓ ich will irgendwo፣ ኣብዚ ክውስኸልኩም ይኽእል እየ ሓንቲ ማለት እዩ። ሶሪ። Ich will irgendwo in Frankfurt Kaffee trinken. እንታይ ይብል ኣለኹ? ኣብ ፍራንክፈርት ካፈ ክሰቲ እየ። Ich will irgendwo in Frankfurt Kaffee trinken. ኣብ ፍራንክፈርት ኣብ ሓደ ቦታ ካፈ ክሰቲ እየ ይብል ኣለኹ። ሕጂ irgendwo ዝብል ዘለኹ ምልክት ናይ ምንታይ እዩ? እቲ ቦታ ብና ወይ ፍለጥካዮ ኣለኻ፣ ኣበይ ክኸውን ይኽእል? ኣብ Hauptbahnhof ክኸውን ይኽእል፣ ወላ ኣብ ዝተፈላለየ ቦታ ክኸውን ይኽእል፣ ወይ ኣብቲ Flughafen ክኸውን ይኽእል፣ ኣብ ዝተፈላለየ ቦታ ክኸውን ይኽእል እዩ። ግን ኣብ ፍራንክፈርት ማለት እዩ። Ich will irgendwo in Frankfurt Kaffee trinken ትብል ኣለኻ ማለት እዩ። ኣብዚ ኸዓ Ich will irgendwann nach Frankfurt kommen። ኣብዚ ኸዓ ኣነ ንፍራንክፈርት ኣብ ዝኾነ እዋን ክመጽእ እደሊ ኣለኹ ትብል ኣለኻ ማለት እዩ። ኦኬ፣ እምበኣር ዝኸበርኩም ተዓዘብቲ RBL ቴክኖሎጂ፣ ኣብዛ ቻነል ቋንቋ ጀርመን ክነውርድ ኢና። ምሳኹም ዘለኹ ኣነ ሮቤል እየ። ዝተፈላለየ መደባት ኣብ RBL TV ንምስታፍ ከዓ ሳብስክራይብ ንግበር። ኣብ RBL ቴክኖሎጂ ከዓ ቋንቋ ዶች ትግርኛ ኣለና ማለት እዩ። ሳብስክራይብ ብምግባር ናብ ብጾትኩም ሼር እናገበርኩም ተሓባበሩና። ስለዚ ናይ ሎሚ መደብ እዚኣ ትመስል። ሰላም ሰንበት። ቻው ቻው።